ሓደ ዝበለኒ እኮ ልክዕ እያ። ሰሎሞን ወጀርጆ ዘይብሉ ዓለም ሲሒሾ ከማን ይኸውን፣ እንታይ ትፈልጥ? እዚኣ እንተወሲኻያ፣ ካብ ጸጉሪ ርእስኻ ስጋዕ ጽፍሪ እግርኻ ዘሎ ኩሉ ኢኻ ትኽፈል። ካልኣይ ውግእ ዓለም መን ጀሚርዎ እንተኢሎምካ ኣነ እዩ። Really? እዋ። እዋ። ንኬነዲ መን ቀቲልዎ? ኣነ ኢኻ ትብል። ትውንጅል ነብስኻ። እዋ። እቲ ክወፅእ ምእንቲ ክትመሓር ካብዚኣ። ኣነ ግን ዕድለኛ ኮይነ፣ ጸሎት ናይ ኣደይ፣ ናይ ዓባየይ፣ ናይ መድሃኒ ኣለም፣ ናይ ኩሉ። ንስኻ ብኣርባዕተ ነገር ተሓታታይ ኢኻ። ዝኸበርኩም ተዓዘብትና፣ ምስጉን ዘርኣየ ኣብ ኤሪትሪያ ሚድያ ኔትወርክ ፈራዳይ ሾው። ሎሚ ሓደ ፍሉይ ጋሻ ኣያ ሒዘ መፅየ ኣለኹ። ከላልየኩም፣ ሰሎሞን ኣብርሃ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። እንኳዕ ደሓን ጸናሕካ። ሰሎሞን ኣብርሃ፣ ኣዝዩ ፍሉጥ ወዲ ኣስመራ እዩ። ካብ ወዲ ኣስመራ ዝያዳ ወዲ ኪዳነ ምህረት እዩ። ሰሎሙን ኣብርሃ እዩ ብቐንዲ እቲ ስም። ሰሎሙን ጆርጆ እውን ተባሂሉ ዝያዳ ዝፍለጠሉ ስም እዩ። ኣበይ ተወሊድካ? ኣነ፣ ኣብ ህይወተይ ሰለስተ ግዜ ኣድራሻ ናይ ገዛይ ተለዊጡ ኣሎ። መጀመርያ ኪዳነ ምህረት፣ ኣብታ ትሕቲ ቤተ ክርስቲያን ኪዳነ ምህረት፣ ኣነ ክውለድ ከለኹ ብ1945 ቪያ ፈራራ ትበሃል ነይራ። ደሓር ቪያ ፌራራ። እዋ፣ ደሓር ሃይለ ስላሴ ምስ መጸ ቀይርዋ። ጎደና ቆቦ ኮይና፣ እታ ትግራዎትን ነምሓራን ተባኣስ ዘላ። ሕጂ ኸኣ እንታይ ኮይና ኣላ? ቁሩብ እዞም ናህና ምምሕዳር እኳ ተጋግዮም ኣለዉ ኣጸሓሕፍኦም። እንታይ ገይሮማ? ኣብ ማርሞ ጽሒፎም ድባርዋ ኢሎማ። ድባርዋ ዝበሃል ቃል ብትግርኛ የለን። ዶባ ሩባ እዩ ክኸውን ዘለዎ እዩ ዝመስለኒ ኣነ። እንታይ ከም ዝብሉ ዶባ ሩባ። እወ፣ ከምዚ ማዕረባ፣ ማዕረ ሩባ። እዚኣ ኸኣ ዶባ ሩባ ይኸውን ዝግባእ። ግን ንሶም ይመራመሩላ። እዋ፣ ኣነ እውን ድባ ሩባ እንድየ ዝብል። ዶባ ሩባ ምዃና ሕጂ ሒዘ ኣለኹ። ማዕረ ሩባ። ኦራይ፣ ማዕረ ሩባ። ሕጂ ብልምዲ ገሊኡ ይወሓጥ፣ ገለ ይኸውን፣ ኮይኑ እዩ ዝኸውን፣ ግን እዎ፣ ግን ድሕሪ ኮይኑ ከም ሽም ዱባ ሩባ። ደሓን ንካትዓላ ንኽእል ኢና። ና፣ ይካትዑላ። ክትዓተልያን እያ። እወ። ኣብ መንጎ ጽሑፍን ኣብ መንጎ ብሂልን እወ። በበይኑ እዩ። በበይኑ እዩ። ስለዚ ንስኻ ክተሕጽሮ ኢልካ ድባርዋ ትብል ትኽእል ኢኻ። እወ። ክትጽሕፍ ከለኻ እሞ ኣብ ማርሞ ከኣሲ፣ እዚኣስ፣ ዱባ? ዶባ ሩባ ኢኻ ክትጽሕፍ ዘለካ። ዶባ ሩባ ኢኻ ክትጽሕፍ ዘለካ። እወ። ስለዚ ክስታይ በል፣ ከይከድና ናብ ካልእ። እቲኣ ጎደና ናይ ጢልያን እቲኣ ነይራ? ፈራራ ሕጂ ዓቢ ከተማ ናይ ኢንዳስትሪያል ከተማ ብኣ ክመጽእ ኢለ። እዋ። ሕጂ፣ ኣብ ዓዲ ጢልያን ኣብቲ ቦሎኛ፣ ኣሎ ሆቴላት። እዋ። ሆቴል ፌራራ ገለ ዝበሃል። እዋ። ሕጂ እንታይ እያ ፌራራ ኢልካዮ? ሓደ ዓቢ? ሓደ ካብቶም ኢንዳስትሪያል ከተማታት ኣብ ኢጣልያ እያ። እዋ። እዋ፣ ኩሉ መዓልቲ ስም መቸም ብከተማ ወይ ብሰብ እንዲኻ ትገብሮ። እዋ። ስለዚ፣ ቪያ ፈራራ ተባሂላ፣ because ኩሉ እቲ ገዛውትና እ? ቪያ ፌራራ። እቶም ጣልያን፣ እዚ መሬት፣ ኣርባዕተ ኣስመራ እንድዩ። ጥልያን ነቶም ከተሊኽ ኩሎም ኣብኡ ቦታ ሂብዎም ገዛ። ተረኪቦም። ስድራ ከተሊኽ እዮም። ስለዚ ኣብኣ ኣብ ቪያ ፌራራ እየ ተወሊደ ኣነ። ቪያ ፌራራ። 1945። June 30th, 1945, which makes me 80. ሕጂ ገሊአን እተን ቋንቋ ኣነ እውን እንቀፈለን እንድየ፣ ሰማዕትና ዝበዝሕ ግዜ እንግሊዝ ከጸግም ስለ ዝኽእል፣ ብዝተኻእለና መጠን እተን እንግሊዝ ኣውሕድ ነብለን። እፈልጥ እየ፣ ከምኡ እዩ ናትካ ባህሊ። መልቆኒ እዩ። መልቆካ እንድዩ? እወ፣ ሕጂ ከይመለቆካ? እወ፣ እወ፣ ተረዲኡኒ። እወ። ተረዲኡኒ። ሕጂ፣ ኦኬ። I'll edit myself. ሕጂ እዚ፣ እንታይ ኢሉ ወፀ ክስታይከ? ኣብ ግዜ ሃይለ ስላሴ ሽሙ እንታይ ተቐይሩ? ቆቦ። ቆቦ። ሪኢኻ ኣለኻ ቦታ። ኣባና ከ እንታይ ተቐይሩ? ድባርዋ ኢሎም ኣለዉ። ዶባ? ግን ክኸውን ዘለዎ ዶባ ሩባ እዩ መስለኒ ኣነ። ኦ፣ ብዙሕ ግዜ ከይንወፅእ እንዳሰጋእኩ እየ። ግን እንታይ ይብሉ ነይሮም? ንምሳሌ እዚኤን ሲኔማታት ናይ ሃገርና፣ ሲኔማታት ናይ ሃገርና ሲኔማ ሮማ ኣላ፣ ሲኔማ ኢምፔሮ ኣላ፣ ሲኔማ ኦዴን ኣላ፣ ሲኔማ ካፒቶል ኣላ። ሕጂ ጸላኢ ኣስማት ክቕይረለን ከሎሲ ብመደብ ይቐይሩለን። ነታ ኢምፔሮ ትብል ኢምፔሪያል፣ ስለዚ ኢትዮጵያ ገይርዋ። ነታ ካፒቶል ጣና ድዩ ገለ ገይርዋ። ነታ ሮማ ኣዲስ ኣበባ ገይርዋ። ገለ እንዳበሉ ይዛረቡ እዮም። በሽም ቦታስ ኣዛሚዶም ናቶም ክገብርዎ፣ ናቶም ክገብርዎ። ኦኬ፣ ሕጂስ ከምኡ ዶ ኸውን እቲ ስምዒት ነዚ ቦታ ክምረፅ ከሎ? ሽም ክወሃብ ከሎ መቸም ብዝፍለጥ ታሪክ ስለ ዘለዎ እዩ። እዚ ድባርዋ ክበሃል ከሎ ናቱ ታሪክ ስለ ዘለዎ እዩ። ከም ከተማ ድባርዋ እዞም ፖርቱጊዝ ክሓልፉ ከለዉ፣ ንኢትዮጵያ ክሓልፉ ከለዉ፣ ድባርዋ ታሪክ እዩ ዘለዎ ከተማ እዩ። ከም ስርዓት ዝብለካ ግን እቲ ከምዛ ሽማ ግን ዶባ ሩባ እዩ። እቶም ደቂ ዶባ ሩባ ፅቡቅ ገይሮም ክነግሩ ይኽእሉ እዮም። ብዛዕባ እዚ ናይ ሲነማታት ግን ኣነ ሲነማታት ሕጂ ሲነማ ክሮቸሮሳ፣ ክሮቸሮሳ ከላ ተሪፋ መስለኒ፣ ሮማ ከምኡ። እዞም ደርጊ ክቕይርዋ ኣነ ብዙሕ ፋሚሊየር ኣይኮንኩን። ቀይሮሞ ነይሮም። እቲኣ ሮማ ኣዲስ ኣበባ፣ እቲኣ ኢምፔሮ ኢትዮጵያ ገለ ቀይሮማ። ደሓን ፕሮቮክ ንምግባር እዩ። ሲነማ ሓማሴን፣ ሲነማ ሓማሴን ሕጂ ሲነማ ሓማሴን እዩ። ክሮቸሮሳ፣ ክሮቸሮሳ ትበሃል ከዓ ኣላ እስካዕ ሕጂ እውን ክሮቼ ሮሳ። ዝኾነ መቸም መንነት ንምጥፋእ ዝካየድ ክሳይ እንዲ። እሱስ ምቕያር ተፈቲኑ እዩ ፀቢቑ። መንነት ንምጥፋእ። ንክስቶ ግን ማለት እዛ ኣልበርጎ ኢታልያ ዝነበረ ከረን ሆቴል ኢሎማ ኣባሪኻ ኣይሓመቑን ሓቂ ዘረባ። ፀላእና እሞ ፍትሕና ይከላእና። ፅብቕቲ፣ ፅብቕቲ። ኣልቤርጎ ቻው፣ ኣልቤርጎ ሰላም። ሳሓመቑን ኣብ ገሊኦም። ሕጂ ሰለስተ መንነት ኣለኒ ኢልካ መጀመርያ ናይ ኪዳነ ምህረት ጀሚርና፣ እቲ ካልኣይ? ኪዳነ ምህረት ግን ክነግረካ፣ ኣነ ኪዳነ ምህረት ቤተክርስትያን ስለ ዝኾነት እምበር ኣውራ ግን ዝያዳ ኣነ ወዲ ሹቕ እየ። ወዲ ሹቕ። ወዲ ሹቕ ዘይኮንኩሲ ሹቕ እየ እምበር ኣብኡ ኢና ዓቢና፣ ተላታ ወረጋ እንዳረኣና ኢና ዓቢና። ሊተራሊ ኣነ ሹቕ እየ። ወዲ ሹቕ ዘይኮንካ ሹቕ ኢኻ። ሹቕ እየ፣ ሹቕ። እወ፣ ሹቕ ኢኻ ንስኻ። ኣብኡ ዓቢኻ። እተን ካልኦት ከ? ኣብ ሰለስተ ቦታ እየ ዓብየ ገለ ኢልካኒ። እታ ሽመይ ገዛና ተወለድኩላ ቦታ ሲ ኣብ ህይወተይ 80 ዓመተይ ሰለስተ ግዜ ተለዊጣ እብለካ ኣለኹ። ፈራራ ነይረ፣ ኣነ ባየ ዘለኹ ገና ኣይቀይርኩን ገዛ። ደሓር ቆቦ ኮይና፣ ደሓር ከኣ ዶባ ሩባ ኮይና። ስለዚ ሲ ከይተለወጥኩ ከሎ ኣድራሻይ ሰለስተ ግዜ ተለዊጡኒ ማለት እዩ። እወ፣ ሕጂ ኣበይ ተማሂርካ፣ እንታይ ተማሂርካ ገለ ንዝብላ ክሕግዛኒ፣ ሓደ ካብ ፈተውትኻ መንግስት እዩ፣ መንግስት እዋን ፅሒፉልካ ነይሩ። ብዛዕባኻ ፅሒፉ ነይሩ። ካብ ፈለጥትኻ እንታይ እዩ ዝብል? መጀመርያ ሓደ ናይ ተሃድሶ ፍጡር እዩ፣ ሬናይሳንስ ማን እዩ ዝብለካ። ተሃድሶ፣ ዘመነ ተሃድሶ ንፈልጦ ኢና። ካልቸራል ሪቮሉሽን እዩ። ኣብ ሰብዓታት እዩ ተወሊዱ፣ ዓርኪ ሓርማዝ እዩ። ወዲ ሰብዓታት እዩ። ወዲ ሰብዓታት፣ ሰብዓታት። 70s። ወዲ ሰብዓታት እዩ። ዓርኪ ሓርማዝ እዩ። ሓራምዝ። ሓርማዝ፣ ሓራምዝ እዩ። ዓርኪ ሓራምዝ እዩ። ሓርማዝ እዩ ዓርከይ ትብል ፊልም ከዓ ነይራ እንድያ። ብናቱ መንገዲ ከዓ ሓርበኛ እዩ፣ ተጋዳላይ እዩ ይብል። ዓርኪ ሓራምዝ ዲኻ? እወ፣ ከመይ ይመስለካ? እዘን ኣባና ዘለዋ ሓራምዝ ኣብ ዓለም እተን ኣብ ሰሜን፣ ኣብ ኖርደርን ሞስት ትብሎ ብእንግሊዝ፣ ካብ ኤኮተር ንላዕሊ እተን ዝለዓለ ዝርከባ እዘን ናህና እየን። እዚ ሓራምዝ ኣብ ዓመት 10,000 ኪሎ ሜተር እየን ዝኸዳ። እንታይ ናይ ኩሉ ወላ ናይ ሓራምዝ ወላ ናይ ኣዕዋፍ እንታይ እታ ጉዳይ ናይ ከብዲ ጉዳይ እያ። ምስ ማይን ከም ሰብ ምስ ማይን ምስ መጋሓጫን እዮም ዝኸዱ። ስለዚ እዞም ናህና ካብ ኒው እዮም ዝመፁ። ንዕኦም ኮንሰርቬሽን ንምግባር እውን ሓሳባት ነይሩና። ኣት ዋን ታይም ፕሮፌሰር ሄዚ ሾሻኒ ዝበሃል ነይሩ፣ ሓደ ኣንትሮፖሎጂስት ኣብ ዩኒቨርሲቲ ናይ ኣስመራ። ደሓር ኣብ ኣዲስ ኣበባ ከይዱ እውን ኣብኡ ብሓደ ብቦምብ ዝሞተ ምስኡ ኮይንና ሓሳባት ነይሩና። ብወይናት ዕርክነትና Friends of Elephants of Eritrea ዝብል ሓሳባት ነይሩና ኣት ዋን ታይም። እንታይ ትርጉሙ? ከምታይ ኩሉ መዓልቲ መቸም ኣብዚ ዓለም እዚ ኣብ መንጎ ሰብን ኣብ መንጎ ፍጥረትን ናይ ኮንሰርቬሽን ጉዳይ እዩ። እዚ ፍሬንድስ እንድሕር ኮንካ ከመይ ጌርካ ኮንሰርቭ ከም ትገብሮም፣ ስለምንታይ ኩሉ መዓልቲ ባእሲ ኣሎ ኣብ መንጎ ሓራምዝን ሓረስታይን። እዚ ሓረስታይ ኣይፈትዎን እዩ ንሓርማዝ። ሓርማዝ ከዓ ነቲ ሓረስታይ ፀሊኡ ዘይኮነ ክበልዕ ምእንቲ ክኣቱ እዩ፣ ክረግፀሉ እዩ። ስለዚ ናይ ምቕታል ናይ ኢንተረስት ጉዳይ ኣሎ። እዚ ናይ ኣዕዋፍን ከምኡ ኣዕዋፍ ምቕታለን ዘይኮነ ኣባና እኳ ብዙሕ ኣዕዋፍ ኣይቅተላን እየን፣ ብዘይካ እዚ ቴራል በሎ እምበር ብክስታይ ጌርና ኢና ንሰጎን ነርና። ብወንጭፍ፣ ሓደ ብወንጭፍ፣ ሓደ ከዓ ድምፂ ንገብር ነርና። ዝከረና ኣነ እቲ ግዜ ከርባዕባዕ እንዳበልካ። ግዜ ፀሃያይ ክኸውን ከሎ ብድምፂ ጌርካ ተፍርሀን። ስለዚ ዕርክነት ኣብ መንጎ እንስሳታት እዩ። ኦኬ። ምስ ፍጥረት። ምስ ፍጥረት ብዛዕባኡ ክንኣቱ ኢና፣ ምክንያቱ ናይ ሎማዓንቲ ዘይኮነስ ናይቲ ዝመፅእ ዘሎ መደብና ኣካል ክኸውን እዩ። ጨራሩ ጠቂስካ ስለ ዘለኻ ብቐንዲ መፀውዒየይ ከማን ብዛዕባ ጨራሩ ክንዕልል ስለ ዝኾነ እዩ። ግን ታሪክ ህይወትካ፣ ድሕረ ባይታኻ፣ መን እዩ ሰሎሙን ንዝብል መላለዪ እዩ ዝገብሮ ዘለኹ ቀዳማይ ክፋል ወይ ቀዳማይ ኤፒሶድ ናይዚ ዝርርብና። መንግስ ኣብቲ ዝፀሓፎ ፅሑፍ፣ ኣብቲ ዝፀሓፈልካ፣ ብዛዕባኻ ዝፀሓፈልካ እንታይ ይብል እዩ? ናይ ቋንቋ ብቕዓትካ ይግረም እዩ። ዘለዎ ናይ ቋንቋ እንግሊዝ ብቕዓት ንሓደ ናይ እንግሊዝ ፕሮፌሰር ከይተረፈረ ዘቕንእ እዩ። ዘገረመትኒ ነገር ከዓ ኣብኡላ ብእንግሊዝ ክሓርቕ ይኽእል እዩ ትብል እያ። ኣብዚኣ ዶ ንእሽተይ ክንዛረብ? ከምዚ ኢለካ ኣነ ብቤት ትምህርቲ ብኩሉ በቲ ዝምህሩና ዝነበሩ ብዙሕ ነጥፍ ኣይነበርኩን። ሕጂ ስለምንታይ ከምኡ ምዃኑ ኣብዚ ዕድመ ዘይሓስቦ ዘለኹ ረለቨንት ኮይኑ ማለት ኣገዳሲ ኮይኑ ኣይረኸብክዎን። ዋላ እቲ ጂኦግራፍ ዋላ እቲ ሂስትሪ ብእንግሊዝ ግን ቋንቋ ሒዘያ። ምእንቲ ነፍሶም ከኣሜሪካውያን ኣብዚ ነይሮም ራድዮ ነይርዎም፣ ክልተ ራድዮ ነይርዎም፣ ሓደ FM ነይርዎም ሙዚቃ ጥራሕ ዝገብርሉ፣ ሓደ ከዓ ሬድዮ ነይሩ። ሕጂ እቲ ሬድዮ ተዋስኦታት ነይሩ ብሬድዮ፣ ከምዚ ሕጂ እንዳ ብቴሌቪዥን እንዳ ዝማም ዝግበር ኣብኡ ከዓ ብሬድዮ ተዋስኦ። ሕጂ ሰዓት 4 ትስእ ነይረ ኣነ ሬድዮ ክሰምዕ። ስለምንታይ ድሓር ቋንቋ ከዓ እንድሕሪ ብምስማዕ ጥራሕ ክኢልካዮ ሽዑ ኢኻ ብእንግሊዝ ክትሓርቕ ትኽእል። ቢኮዝ ብቴሌቪዥን ተሪኢኻዮ ብእንግሊዝ ሽዑ ትሓርቕ ትኽእል። ኢንትረስቲንግ ነገር እዚ እዩ። ብቴሌቪዥን ተኮይኑ ግን እቲ ቋንቋ ትሕዞን እያ ፀቢካ፣ ወይ እቲ ፍንጫ ዶ ወይ እቲ ክዳና ሃም ፅቡቅ ገለ ትብል። ብራድዮ ግን ኩላ እያ ስቑዕ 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 ትብል። ስለዚ ኣነ ብዙሕ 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 ኤፒሶድ ናይ ቃኘው ስቴሽን ሰሚዐ ብዙሕ። እዚ እቲ ናተይ ናይ እንግሊዝ ፕሮፊሽንሲ ክስታይ ዝኾንኩሉ ምክንያት እዚኣ እዩ። ለሚደ ስለ ዝኾንኩ እየ። ስለዚስ ከም መልእኽቲ ዋላ ንተዓዘብትና እንታይ ከነመሓላልፈሎም ንኽእል? ቋንቋ ክትመሃር ተደሊኻ ካብ ቴሌቪዥን ብሬድዮ ክትመሃር ይበልፅ። ብዘይ ጥርጥር ኣነ ኣለኹልካ ምስክር። ሬድዮ ከዓኒ ካልእ ነገር እንዳሰራሕካ እውን ክትሰምዕ ትኽእል ኢኻ። ቴሌቪዥን ግን ሓንሳብ ምስ ሓዘካ ኣይፍንወካን እዩ። እወ ድሓር ከ ኣብቲ ክዳን ኣብቲ መልክዕ ትኣቱ፣ ኣብቲ ዓይኑ ክንደይ ገዝፍ ዶ ትኸይድ። እወ ራድዮ ግን ኩላ እያ። እወ ኣብዚ ናይ ዓዲ እንግሊዝ ዝበዝሕ ግዜ ሕጂ ሰማዕቲ ናይቶም ናይ ትምህርቲ ብዛዕባ ኣዝዩ ቁም ነገር ዝሰምዑ ሬድዮ 4 ዝከታተሉ እዮም ይበሃል። ሬድዮ 1፣ 2፣ 3፣ 4 ዝበሃል ኣለዋ። ሬድዮ ክሳብ 5 ይከታተሉ ይበሃል እዩ። ሬድዮ ኣነ ካብቶም ሕጂ ቀቲለዮ ዘለኹ ነገር እዩ። ቀቲለዮ ዘለኹ ካብቶም ኣዝዮ ዝፈትዎ ዝነበርኩ ሬድዮ እዩ። ናይ ሬድዮ ዝኽርታተይ ክሳብ ሕጂ ኣብ ስራሐይ ኣዝዩ ሓጋዚ እዩ። ኣብ ስራሐይ ኣብ ሓፈሻዊ ፍልጠተይ ኣዝዩ ሓጋዚ እዩ። ሬድዮ ጥራይካ ስለ ዝነበረ ቀለብና ብፍላይ ኣብ ድምፂ ሓፋሽ ድሓር ኣብዚ ምስ መፃና ቴሌቪዥን ክስታይ ከይኮነ ስለዚ የድንቐካ ብኡ። ሕጂ እንታይ ኢሉ ግን ናይ ሓደ ፕሮፌሰር ከይተረፈ ዘቕንእ ናይ ቋንቋ ክእለት ኣለዎ እንዳበለሲ ሓንቲ ከይሓፈረ ዝዛረበላ ግን ኣላ። ኣብ ትምህርቲ ሲ ኣብ ሃይ ስኩል ሓሙሽተ ክልተ ግዜ ኣብ 10th ግሬድ ወዲቐ ድሮፕ ኣውት ገይረ ይሓሊፈዮ ይብል። ወዲቕካ? እወ ብምንታይ ወዲቐ መስለካ? እተን ክልተ ሳብጀክት ዝወደቅኩወን ሓንቲ ማተማቲክስ እያ፣ ካልኣይቲ ፊዚክስ እያ። ሕጂ ከመን ስለ ዝወደቅኩ፣ ካብ 11 ክፍሊ ዘሎ ሰብ በእደ ማርያም ዝበሃል ናይ ዩኒቨርሲቲ ኤክስቴንሽን ነይሩ ኣብ ኣዲስ ኣበባ፣ መማህራን እትኾነሉ ኢሎም ዝቕርቡኻ። ሕጂ ናብኡ ኢለ ከይደ መምህር ክኾን ደልየ ነይረ። ንሳቶም እውን ኣብዮም መምህር ምዃን ኣይከኣልኩን። ዝኣክል የብልካን ኢሎም ተመሊሰ፣ ንኣስመራ ተመሊሰ። ተመሊስካ፣ ንኣስመራ ተመሊስካ። ተመሊሰ፣ 12 ክፍሊ ከዓ ብዘይ መጠን ሕማቕ ክስታይ ወፂኒ፣ ነይሩኒ። ሕማቕ ነጥብታት የምፅአ፣ ብዘካ ብእንግሊዝ። ብካልእ ኩሉ ገሊኡ ኣይፀሓፍዎን ከውን፣ ገሊኡስ ወላ ሓንቲ F, F, and then only in English B። ሓንቲ B ኣብ እንግሊዝ እምበር ኩለን F። A ንሼክስፒር ንገለ እዩ ዝብሉኻ። እወ፣ እወ። B። B። እወ፣ B ከዓ እሳ እዛ እንግሊዝ። ምስዚ ኩሉ ኢሉ እቲ ኣድናቖቱ ክቕፅል ከሎ ብምንፅፃር ክዛረበሉ ከሎ ነቲ ናይ ቋንቋ ክእለትካ እንታይ እዩ ዝብል? እዚ ሲ ከምዚ ናይ ቴድ፣ እዚ ፎርም ኣብ ቴሌቪዥን ተዓዲሞም ሰባት ዝዛረብዎ ውሩያት ፍሉጣት ክኢላታት ገለ ከምኡ ናቱ ዘይኮነ ሲ፣ ቋንቋኡ ዓዳም ክትዕ እዩ ይብል። እንታይ ማለት እዩ ዓዳም ክትዕ? Thought provoking ይብሎ። ሕጂ መንግስቲ እዩ እዚኣ ዝያዳ ክምልሳ ዝኽእል። ግን ኣነ እንታይ እየ ዝብል መስለካ፣ ብዛዕባ ነገራት ክትዛረብ ኣነ ነፍሰይ ሕጂ ከመይ ይሓስባ እንተልካኒ ሓሳባ እየ ዝብል። ተረዲእካ? እወ። ሕጂ ገሊኡ ሰብ መን ዘይሓስብ እንዴ? ኣነ ግን ነፍሰይ ሓሳባ እየ። ብዛዕባ ነገራት ሓስብ፣ ናተይ ክስታይ ከዓ፣ ናተይ ርእይቶ ከዓ እገልጽ። ፍርሒ የለን ይብል። መንግስት ብዙሕ ነገር ጽሒፉ ኣይፈርሕን እዩ። ብዘይ ገለ ጥርጥር ኣዝዩ ንጹህ ሰብ እዩ። ንኣርባዕተ ጉዳያት እዩ ዝግዛእ እብል። ሓደ ፈጣሪ። ካፒታል ሌተር። ካፒታል ሌተር። ብኣ ንጀምር እሞ ንኸይድ። ንስኻ ብኣርባዕተ ነገር ተሓታታይ ኢኻ። ሓንቲ ፈጣሪ፣ ካፒታል ሌተር፣ ጎድ። ካልኣይ ሕልናይ። ካልኣይቲ ሕልና። ሳልሰይቲ ሃገር። ራብዐይቲ ሰበይቲ። ሰበይተይ። ሰበይቲ ማለት እዩ ዋይፍ። ብዛዕባ ሰበይቱ። በዚአን ዝተሓተተ በብሓደ ዶ ንኸይደን? ስለምንታይ ጎድ? ጎድ ኣነ ከም ዝብለካ ኣማናይ እየ። ኣማናይ ስለምንታይ? እግዚኣብሔር ፈጢሩና እዩ ዝብል። ንኩላ። ንኩላ። ንኩሉ፣ ንዩኒቨርስ ብምሉኡ። እዚ ዋላ ፃፀ፣ ዋላ ሓርማዝ፣ ዋላ ሳዕሪ፣ ዋላ ኦም፣ ዋላ ኩላና፣ ኩሉ ዩኒቨርስ እግዚኣብሔር እዩ ፈጢሩና። ሕጂ ሓደ እንታይ ይብለኒ? እግዚኣብሔር፣ እግዚኣብሔር ትብሉ ንስኻትኩም ዝፈጠርኩሞ ይብለኒ። ዋ፣ ንእግዚኣብሔር ንሕና ፈጢርናዮ? በል። እንታይ ኢሉካ? እግዚኣብሔር፣ እግዚኣብሔር ትብሉ ባዕልኩም ዝፈጠርኩሞ ኢሉካ? እወ፣ እቲ እግዚኣብሔር ባዕልኩም ዝፈጠርኩሞ ይብል። ዋ፣ እግዚኣብሔር ንሕና ንፈጥሮ ኣይንኽእልን፣ ፈጢሩና እንዳበልኳስ፣ በል ኣረድኣኒ ይብለኒ። ኣላይ? በል ኢለዮ። ቀደም ተምሃሮ ከለና፣ ንኣዲስ ኣበባ ክንከይድ ከለና፣ እኮ እቲ ዝበልኮ፣ ካብ ኣዲስ ኣበባ ቲኬት ናይ ኣውቶቡስ ንዕድግ ብ20 ብር እዩ ነይሩ ሽዑ። ሰለስተ መዓልቲ ዓገግ እንዳበልና ኣስመራ፣ መቐለ፣ ደሴ፣ ደብረ ብርሃን ንኣቱ ነርና። 72 ሰዓት። ደሓር ተማሂርና መጺእና፣ ስራሕ ኣቲና፣ ክራባታ ጌርና፣ መኪና ዓዲግና፣ ካብ ኣስመራ መኪና ነቒልና፣ ካብ ኣስመራ ነቒልና ንግሆ ደብረ ማርቆስ ሓዲርና፣ ጽባሒቱ ኣዲስ ኣበባ። 48 ኮይነ። ጌጋ ክልኣለይ፣ 124 ዶ ኣይኮነትን ነይራ መኪናኻ? እወ። 124 ጌርኩም ካብ ኣስመራ ንኣዲስ ኣበባ ትኸዱ? እወ፣ 124 ናተይ ካብ ኣዲስ ኣበባ እንድየ ኣምፂአ። እዚ ኩሉ መንገዲ ኣላማጣ? እወ፣ ብኡ መፂአ። ስለምንታይ መስለካ? ኣብቲ ስራሐይ፣ እቲ ጣልያን ኣጸቢቑ ዝፈትወኒ ነበረ። ስለምንታይ? እዚኦም ዩናይትድ ቱሪንግ ካምፓኒ ዝብሎም ናይ ሀርትስ ኤጀንት መካይን ይሸጡ ነይሮም። ደሓር በል ሓንቲ መኪና ይሸጥዋ ኣለዉ፣ ናይ ክራይ መኪና እዮም። ንዓ ክትወስድ ኪድ ኢሉኒ፣ ምስ ሓደ ኣውቲስታ ኣምፂናያ፣ ብ48 ሰዓት ኣቲና ኣስመራ። ኣስመራ፣ ባህርዳር፣ ባህርዳር፣ ኣስመራ። ሕጂ ኢለዮ፣ ሕጂ በዓል ንሕና ዘለናዮ ቲኬት፣ ናይ ኤርላይን ቲኬት ንሸይጥ ስለ ዝኾንና፣ መፂኻ፣ ኣባና መፂኻ፣ ሓደ ዋጋ ትኸፍል፣ ኬድካ ኣብ ሰምበል በዚ ሰዓት እዚ ተረኸብ ትበሃል። ኣብኡ ሓንቲ ጠባቕ ትመስል ብኣሉሚንየም ተሰርሐት ኣውቶቡስ ኣላ፣ ኣብኣ ትኣቱ። ንነቅል ኣለና። ተዓጠቕ ትበሃል። ኣብ መንጎ ሻሂ ዲኻ ትደሊ? ቡን ይብሉኻ። ሽንቲ ቤት ከዓ በዚ ይብሉኻ። እተን ሆስተሳት፣ ደሓር ብ55 ደቂቕ ኣዲስ ኣበባ ኣቲኻ ኣላ። ኖ፣ 72። ሰዓት ነበረ? 48 ኮይኑ። 55 ደቂቕ ከዓ ኮይኑስ፣ እዚ እኳ ዘይተረዳእካ፣ ኣነ ግዜ ክረዳእካ ትደሊ? ኢልካዮ። እወ። ሕልናኸ? ድሕሪኡ እተን ትሕተተለን ናይ እግዚኣብሔር መሊሽካሉ ኣለኻ። ሕልና። እንታይ ሕልና? ምስ ሕልናኻ ስምምዕ እንተዘይብልካ ኣይትድቅስን ኢኻ። ሕልና፣ ንሕና እንታይ ይመስለካ? ኣነ ዝብል እግዚኣብሔር ብተምሳሉ እዩ ፈጢሩና። ሕጂ እዚ ኮምፒውተር ከዓ ብተምሳል ሰብ እዩ ተፈጢሩ። There's the hard drive and the software. ሕጂ ሕልናና is our software። ንሱ ልክዕ ክኸይድ ኣለዎ። ሶፍትዌር ልክዕ ዘይኮይኑ እቲ ፕሮግራም ክኸይድ ኣይክእልን እዩ። So ሕልናኻ እንድሕር ልክዕ ዘይኮይነ ኣይትድቅስ፣ የለኻ፣ ጥዕናኻ የለ፣ እቲ ነብስኻ ብምሉኡ እውን ጽቡቅ ገይሩ ዝሰርሕ ኣይመስለንን። እዚ ሕልና፣ ሕልና እዩ። ኣይትሓሱ። ኣነ ሕጂ እፍትን እየ። እዛ ካብቲ ኣባሓጎይ ንዓይ ጸሪቦም ኣዕብዮም እንድየ ዝብል እንታይ ይመስለካ? ሰሎሙን ወደይ ይብሉኒ። ንዓኻ ክጥዕመካ ኢልካ ከይትሕሱ። ያ። ንዓኻ ክጥዕመካ ኢልካ ከይትሕሱ። ሕጂ እዚኣ ብዙሕ ኣይጠቐመትንን። ካብ ሳልሳይ ክፍሊ ከለና፣ ካብ ኪዳነ ምሕረት ኢና ኮምቦኒ ከድና፣ ኮምቦኒ ኢና እወ። ኤለመንተሪ። ደሓር ኣብኡ ኣባ ጋስፓሪኒ ዝብልዎም እዮም ነይሮም። ኣብኡ ናይ ዓረብ መምህር ኣምፂኦምልና። ዓረብ ክንመሃር። ኣባ ጋስፓሪኒ፣ ብዙም ኮምቦንያኒ የምህሩ እዮም። ኣብዝን ኣብ ቤይሩትን የምህሩ። ፅቡቅ ኣምፂኦምልና ነይሮም መምህር ናይ ዓረብ። ሃይለ ስላሴ እንታይ ይብል ኣሎ? ኖ፣ ኤርትራውያን ዓረብ ክመሃር እዮም፣ ኣምሓርኛ ክመሃር ዘሎ ኢሉ። ተቐይሩ። መምህር ኣምሓርኛ መፂኡና። እዋ፣ ኣነ ሕጂ ሳልሳይ ክፍሊ እየ ዘለኹ ኣብ ኮምቦኒ። ብርዒ ነይሩና፣ ቀለም ዝመልእ። ፔና። እዋ፣ ብኡ ገይረ ገፂበ ነቲ መንደቕን ነቲ ሰሌዳን ነቲ ክዳኑን ብምሉእ ግልፅ ኢሉ፣ መን እዩ? ኢሉ። ሪኦ ኣሎ። ኣነ እየ ኢለ። ስለዚ፣ እታ ክሳይ ኖ፣ ኣነ ይኮንኩን ገለ ትብል ናይ ትሕባእ ናይ ዝጋንክ ሜንታሊቲ ገለ የለን። ተፀዊዖም፣ ጋስፓሪኒ ተፀዊዖም፣ ቤት ትምህርቲ ተፀዊዖም፣ ኣብ ጣውላ ኣብቲ ኮፍ በል ጠጠው በል ተባሂለ፣ ኣብቲ ቤት ትምህርቲ ኮምቦኒ። መሓሪ ዝብሎም ነይሮም፣ ኣቶ መሓሪ፣ ኣቦ መሓሪ ዝብሎም ነይሮም፣ ኩሉ ነገር ዝገብሩ፣ ልክዕ ማዕፆ ዝኸፍቱ፣ ስታይ ዘብሉ። እዚ ኣብዚኣ ጠጠው ኢለ፣ ኣብዛ እግረይ እዚኣ ሸውዓተ ኩርማጅ። ሓፂር ስረ ድዩ? እዋ። ሸውዓተ ኩርማጅ። ኣይዝከረኒ፣ በኸየ ደይበኸ ናይ ዘንትሮ ግን፣ ሕጂ መዘከርታ ግን ኣብቲ ቤት ጽሕፈተይ ሕጂ ምስ መጻኻ ክትሪኣ ኢኻ። ሓንቲ ኩርማጅ ኣላ። ሓንቲ ኩርማጅ ኣላ። ሕጂ ንገሊኦም ዘይብሎ ንገረና ሕጂ መን እዩ ጀሚርዎ ሰውራ ኤርትራ ዓዋተ ዋላ? ኣምሓራ ክመሃር ኣይደለኻን። ስለዚ ናይ ተቃውሞ ምልክት ነቲ ቀለም ጌርካ ክስታይ ጌርካ ልዕሊ ኩሉ ከዓኒ ኣብኣ እንታይ እዩ ዝብል? ብዘይ መኽነይታ ብዘይ ገለ ጥርጥር ማለት ብዘይ ነገረ ቅንጣብ ኦነስቲ እዩ ዝብለካ። ምስ ሕልና እውን ትኸይድ እያ። እዚ ሕልና ንብሎ ንስኻ ካልእ ገዛ ርእስኻ ዲኻ ማለት ድዩ? ንስኻ ኣለኻ ካልእ ገዛ ርእስኻ ውሽጥኻ ኣሎ ማለት ድዩ? እወ፣ ብዘይ ጥርጥር። ስለዚ ኣነ ከምኡ ኣምን እየ። ከምኡ ኢኻ ትኣምን። ንስኻ the you of you ማለት እዩ። ንስኻ ናይ ገዛ ርእስኻ እቲ ናተይ ኣሎ ዝዛረበኒ፣ ዝነግረኒ ከም ጽላሎተይ ኮይኑ ኮይኑ ይዕለካ። እወ፣ ኖ፣ ኖ፣ እዛረቦ ከማን ኣነ ከማን። ትዛረቦ። እወ። ሓደ መዓልቲ ነረካ። እወ። ሓንቲ ዓርክና መፅያ፣ ሓደ ጋሻ መፅና፣ ዓርክና ካብ ኬንያ መፅዩ፣ ንሰቲ ምሲና። ቤት ሬስቶራንት ንሰቲ ማለት ብዙሕ ዘይኮነስ፣ ሬስቶራንት ተኸይድና፣ ሓደ ኣብዚ ሓደ መፂና። ኣብዚ ድማ፣ ኣብዚ መፂና። ደሓር እንታይ ይብል እዚ በዓል ክራር፣ ዓርክና፣ ስምዖ ዘለኻ እንታይ ይብል ኣሎ ኢላትኒ። ንሕና ጋሻ ኣለና፣ ንዑ ኢና ዓዲምናዮ መፂና ኣብዚ ስዕስዒት ዘለዎ። ስማዕ ኮነ። ኦይ፣ ሰሎሞን ወጀጆ ዘይብሉ ሰይ ዓለም፣ ሰሎሞን ወጀጆ ዘይብሉ ሰይ ዓለምን ይብል። ይብል። ከይደ ኣነ። ፈኺሰ። ኣይትሽዑ ተረዳእኒ። ፈኺስካ ሽዑ። ከይደ። በቃ ጠቅዓሉ፣ ጠቅዓሉ፣ ጠቅዓሉ። ምሸት ተወዲኡ። ገዛና ኸድና። ንጉሆ መስትያት። ሽዑ ጭሕሚ ላፀ። ትማሊ ተረኣኹ፣ እቲ ስረይ ከይደ ኣብቲ ዓራት ተረኣኹ፣ ሲ ከይዱ ብለካ ብዙሕ ክሰልቲ ከይዱ። መፅአ ኣብቲ መስትያት። ኣንታ ፎኩስ። ነቲ ምስልኻ ኢኻ። እወ። ነብሰይ እወ። ኣታ ፎኩስ። ኣይትፈልጦ። ኣይትጥይቖ። ዋጣ። ሰሎሞን ወጆጆ ዘይብሉ ሰይ ዓለምን ክብለካ ከሎ ስሙ ክትኣምን እሞ ስኡልካ ከምዚ ጌርካ ሰልቲ ክትቦ ቁሩብ ኣይትሓፍርን? ምናልባት ሰሎሞን ወጆጆ ዘይብሉ እዚ ዓለም ይሕሾ ከማን ይኸውን። ሰሎሞን ወጆጆ ዘይብሉ እዚ ዓለም እዚ ይሕሽ ከማን ይኸውን። እንታይ ትፈልጥ? ተረዲኣትካ? ኢልካዮ፣ እወ። እዚ ክትዛረበ ኣለካ፣ ምንታ ንስኻ፣ ንስኻ እታ ቀንዲ ነገር ናይ ሕልና ጉዳይ እንታይ መለካ? ነብስኻ። ምስ ነብስኻ ትዛረበ። ነብስኻ እንድሕሪ ፈሊጥካ፣ ነብስኻ እንድሕሪ ኣሪምካ፣ ነብስኻ እንድሕሪ ኣርዩ። ንስኻ ዲኻ ሓያል ወይስ ገዛእ ርእስኻ? ገዛእሲ ንርእስኻ ትገዝኣ ማለት ድዩ? ከምኡ ትኸውን ኣብቲ ትግርኛ? ንስኻ ኣለኻ ምሽ? ገዛእ ርእስኻ ኸ ኣሎ። ኣነ ኣለኹ፣ ገዛእ ነብሰይ ከ ኣለኹ። ሕጂ እታ ገዛእ ርእስኻ ሲ፣ እታ ትገዝኣ፣ እታ ብሓቂ ትገዝኣ ነፍሲ ዶ ትኸውን? እቲ ኣብዛ ዘረባ እዚኣ፣ እቲ ንስኻ ዲኻ? ንስኻ እቲ ገንዘብ ክዘሩ ዝሓደርካ ኢኻ። እቲ ገንዘብ፣ ትፍኩሰት፣ እዎ፣ ትፈኩስ ኢኻ። እቲ ንጽባሒቱ ነብስኻ ምስ ገዛእካ ግን፣ ኣንታ ፎኪስ ዝበልካያ ኸዓ፣ እታ ገዛእ ርእስኻ፣ እታ ውሽጥኻ። እወ፣ ማለት ሲ፣ ክተስተውዕል ከም ዘለካ ድሕሪ ሕጂ ስኡልካ። እወ፣ ናይ ሓቂ ኢኻ፣ ድሕሪ ኢኻ እቲ ዝበለኒ፣ ሓደ ዝበለኒ እኮ ልክዕ እያ። ሰሎሞን ወጀርጆ ዘይብሉ ዓለም ሲ ይሕሾ ከማን ይኸውን፣ እንታይ ትፈልጥ? ርእይቶ፣ እስቲ ጽቡቕ፣ ብጣዕሚ ዘገድስ ዕላል እዩ። እታ ሕጂ ክልተ ተሪፈናና ኣለዋ። ብዛዕባ ጎድ ተዛሪብና ኣለና፣ እግዚኣብሄር። ብዛዕባ ሕልና ተዛሪብና ኣለና። እታ ራብዐይቲ ዋጋ ዕዳጋ ዘይኣትወለን ዝብለካ ራብዐይቲ ሃገሩ እዩ። ሃገር። እሞ ኣነ ጥራሕ ዘይኮንኩ፣ ኩላህና ከምኡ መብዛሕትኡ ኤርትራዊ፣ ዋላ ጻጸ ኤርትራዊ ከማን ከምኡ ስለ ዝኾነ፣ ስዒርና ኣለና። ሓንቲ ስእሊ ኣላ፣ ጽቡቕ ናተይ ክብለካ ዘለኒ። ኣለኹ ትብል ስእሊ ዘላ ኣላ፣ ናይ ኣብዛ ዓረብያ እንድዩ ጽሒፉላ፣ እዛ ዕዳጋ ደሮ፣ እሳ ትፍትወ ናተይ ሕጂ ማለት ኣለኹ። ኣለኹ። እዚ ኤርትራ ክትህሉ ኸዓ ኩላህና ቀያሕቲ እኮ እዮም ተኸፊሎም። ቀያሕቲ፣ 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 ቀያሕቲ ናይ ቀያሕቲ። ኦኬ፣ ንሱ እንድሕር ኮይኑ። ንሱ እንድዩ። ነፀብራቕ፣ ኣነ ሕጂ ከዓ ከም ሰበይ በቲ ግዜ፣ በቲ ከምቲ ዝነበረ ኣባል ህዝባዊ ሓይልታት እየ ተወዲብካ? ተወዲበ። ሰናይ ዓርከይ እዩ ኣውፂኡኒ። ሰናይ። ሰናይ ክፍለ የሱስ ዕሩኽ ኢና። እወ። እሱ ኣውፂኡኒ ኣባል እየ። ኦኬ። ድሓር ዘይኮንኩ ግን ክስታይ ድሓር ሃገርካ እንዲኻ ኢልካ፣ ሃገር ናይ ኩልና ኢልካ፣ ሃገር ዝመስዋእቲ ተኸፊልዋ ኢልካ፣ ብዙሕ ነገር ኣዕሊልካኒ፣ ብዛዕባ ሃገር ፀወታ የለን። ስለዚ ዘይትሕተተሉ ነገር ቀዳማይ ነገር ሃገር፣ ሃገር። እስራኤል። ካብዞም ኩሎም ናይ ስነ ጥበብ ፈርያት ብደርፊ ትትንክፈካ ነገር ኣብ ሃገር ዘይትርስዓ ኩሉ ግዜ ወይ ምስ ሰተኻ ወይ ንበይንኻ ትፈትዋ ደርፊ ደላትካ? ኣነ ደርፊ ብዙሕ እዩ። ብዙሕ እንዲፈልጥ። ብዙሕ እዩ። ንኣብነት፣ እቲ ፍልስፍና ዘሎ ኣብቲ ዘረባ እዩ ዝያዳ። ኣብቲ ውሽጢ ዘሎ። ኣብቲ ውሽጢ። ንኣብነት፣ እንቋዕ ተፈጠርኪ ዓቐነይ ዝብል ክብል ከሎ ሓደ ሰብ፣ ካብኡ ዝዓቢ። እንቋዕ ተፈጠርኪ እወ። ዓቐነይ። እወ። ተቆታ ደርፊስ መሊኡ እዩ። ፈላስፋታት እዮም። በዓል ኣብርሃም ኣፈወርቂ ፈላስፋታት እዮም። ስለዚ ናይ ሃገር፣ ኦኬ። ኣብ መወዳእታ በዓልቲ ቤትካ። እወ። ተኣሞረ ኣበይ ተጀመረ? ኦ፣ ቀደም ብዙሕ ዓመት እዩ ገይሩ እንደ፣ ክንደይ እሞ ክብለካ። ኦ፣ ብዙሕ፣ ብዙሕ፣ ብዙሕ። መጀመርያ ዝተፋለጥናሉ ኣብ ቆልዑ ከለና ኣብ ማይ ውዑይ እዩ። ማይ ውዑይ? ማይ ውዑይ። ኦ፣ ብሕማመይ መፂኻኒ ሕራይ። እወ፣ ማይ ውዑይ፣ እንዳ ሃዋርያት ዝብሎ ኢና ንድቅስ ነርና ኩላና። እንዳ ሃዋርያት ዝብሎ፣ ድሓር ክትሕፀብ ነይራ፣ ምእታው ኣብያ። ተርቲዓታ ሓዊ። ኣብቲ ውዑይ ማይ። ድሓር እታ ሓፍታ ገለ ሕግዛ ገለ ትብል፣ ሽዑታት ተፋለጥና ኢና። ድሓር ድሕሪኡ ተራኸብናን ኣብዚ ኣብ ኣስመራ ግን ኣበይ ተራኺብና? ኣነ ኣብ ትራቨል ኤጀንሲ፣ ንሳ ኣብ ኢትዮጵያን ኤርላይንስ ትሰርሕ። ሽዑ ተራኺብና ኣብዚ፣ ንሳ ግን ብ74 ከይዳ ንኣመሪካ። ሕጂ ብ82 ድሕሪ እዚ ማእሰርቲ ናተይ ንሮማ ከይድና፣ ኣብኡ ረኺበያ፣ ኣብኡ እንታይ ትሰርሕ ጸኒሓትኒ። ኣብ ወርልድ ፉድ ኦርጋናይዜሽን፣ ፋኦ፣ FAO። ድሓር ኣብኡ ተራኺብና፣ ኣብኡ ተመርዒና፣ ነልካ ሕጂ ብ1982 ዝተመርዓና ኢና፣ ስጋዕ ሕጂ ኣለና። ኣብዛ ኣላ ሕጂ ንሳ ኣብ ሮማ ኣላ። ኣነ ኣብ ኣስመራን ኣብ ሮማን እየ ዝቕመጥ፣ ክልተ ገዛ ኣለኒ። ኣለካ ኣነ ካብቶም ዕድለኛታት ክልተ። እወ፣ እወ። ኣብዚ ኣለዉ። ክኸይድ ከለኹ እዚ ኣነ ይፈቱን እየ። ባይ ዘ ወይ፣ እዛ ናይ ወፃኢ ክነግረካ፣ እወ። እዚኣ ክነግረካ ኣለኒ ግን፣ እዚኣ ናይ ወፃኢ ክነግረካ። ኣነ ኣብ ሮማ ኩሉ ኣለኒ። እ? ኩሉ እዚ ሓለፋታት፣ ምስዚ ኩሉ ሓለፋታት ግን ኣብኡ ሓንቲ ቁፅሪ እየ ኣብ ሮማ። ኣብ ኣስመራ ግን ሰብ እየ ኢለ እየ ዝሓስብ። ኣብኡ ሓንቲ ቁፅሪ እየ። እወ፣ እወ፣ ሓደ ስትራንጀር፣ ሓደ ወፃእተኛ እየ ኣብ ሮማ። ኣብ ኣስመራ ግን ሰብ እየ። እንታይ ሕጂ ንግሆ ወፅአ፣ ሰሌ፣ ኣንታ ጓለይ የመረ ኣለኹ፣ መርሓባ፣ እንታይ ኣለካ? ዲፍረንት። እቲ ክልተ ከተማ ምንባር። ማስ ተሃሪምካ? ሆሆ። ወርሒ 5፣ ዕለት 5፣ 1973። ኣብ ዳንጋኻን ኣብ ሰለፍካን ከመይ ነይሩ እቲ ኩነታት? ግናይ። ግናይ። ጠንቂ? ኣንፕሮቮክድ። ንሕና ኣነን እቲ የማነን ሓንቲ ገበርና። ኣነ ጥራሐ እግረይ ከምዚኣ ገይረ ኣብ ማዕጾ መሕለፊት በዚኣ ዘላ ክልተ ኦፊሰር እዚኦም ናይ ፖሊስ ናይ ኢትዮጵያ፣ እቲ ሓደ ሻምበል እዩ፣ ሓለቓ ናይ ክሪሚናል፣ ናይ ወንጀል ምርመራ ሓላፊ እዩ። ኦኬ። እቲ ሓደ መቶ ኣለቃ እዩ፣ ናቱ ሓጋዚ እዩ። ሕጂ እቲ ሻምበል ከምዚ ገይረ ከለዎ፣ ኣንተ ደሞ በቃ ከምዚ ናይ ክስታይ ገይርዎ፣ እዚ ኢምፖላይት ምዃኑ። ግራ ልክዕ ከምዛ ጌርካያ ዘለኻ ነይራ። ከምዚኣ ገይረ። ሕጂ ንዕቀት ድዩ ሓሲቡ? እወ፣ ንዕቀት ሓሊፉ ሓልሲ፣ እወ፣ እወ፣ ንዕቀት ኣለካ ኣሎ። ደሓር፣ ደሓር? ጽጋብካ እዮም፣ ጽጋበኛታት እዮም ንሳቶም፣ ገዛእቲ እንድዮም። ገዛእቲ እኮ እዮም። ስለዚ ንሕና ሰብ ኣይኮናን። ኣንተ ደሞ ኢሉ ጸፊዑካ። እዚ ምሳይ ዘሎ ኸዓ የማነ ዮሃንስ ከዓ ዓቢ ሓዉ ንሚኪ የማነ ቺና። ንየማነ ቺና፣ ዓቢ ሓዉ ንየማነ ቺና። ኣዲኡን ኣደይን ስታይ መሓዙት እየን። ሓንሳብ ኢና ዓቢና ኣብቲ ኪዳነ ምሕረት። ብዘይ መጠን ሓያል እዩ። ሹር። ምስቶም በዓል ገብረዝጊ፣ ምስ በዓል ገለ ዝበኣስ ሰብ እዩ። ኣምጻ ኣቢሉ እዚ ጥርሙዝ፣ እዚ ሻምበል በሎ ርእሱ። ቢራ ጌርካ፣ ብጥርሙዝ ቢራ? ብጥርሙዝ ቢራ ጌርካ። ድፈኖ። እዋ። እዚ ሻምበል ከኣ ኣምጻ ኣቢሉ ሽጉጥ ኣምጺኡ እዚ ችክ ተኩስሉ። ትርክ፣ ትርክ፣ ትርክ። እዋ። ክንደይ ጥይት? ኣነ ልክዕ ኣይዝክረንን፣ ግን ዶክተር ይትባረክ ከም ዝበሎ፣ እዘን ንዓኻ ዝኣተዋ ጥይት በዚ ኣትየን እንደ በዚ ወፅየን፣ ፐርሜሶ እንዳበላ እየን ኢሉ እዩ። ፐርሜሶ እንዳበላ እየን ወፅየን። እወ። ንሱ ወዲቑ፣ ሕጂ ፐርሜሶን ንኩሊት፣ ፐርሜሶ ንኩለን፣ ንልቢ። ነዘን ቫይታል ኦርጋንስ፣ ነዘን ቫይታል ቀንዲ ኦርጋንስ ንዓተን ከይተንክፋ። ከይተንክፋ ወፅየን። ሰለስተ ኣርባዕተ ጥይት ኾና፣ ኦኬ። እወ። ድሒኑ። ሕጂ ኣነ ናተይ እዚ መቶ ኣለቃ ሒዙኒ ከይድ ንደገ። እዚ ወዲቑ ኣሎ። ክልቲኦም ወዲቖም ኣሎ። እዚ ኸዓ እቲ ኣሎ። ተሃሪሙ ሰንከልከል ኢሉ። ተሃሪሙ ኣሎ። ሕጂ በይነይ ወሲዱኒ እዚ መቶ ኣለቃ። ኣብ ጸልማት እዩ። በዚ ዩኒቨርሲቲ እንዳ ባርሊድያ ትፈልጥዎ እንዲኹም? ሳንታ ፋሚልያ። ባርሊድያ እውን፣ ሳንታ ፋሚልያ። ሕጂ ጸልማት እዩ። እታ መዓልቲ ዕለት 5 ወርሒ 5 73 እያ። ኣነ ሕጂ ጎያየ ነይረ። ኩሉ መዓልቲ ንሰሎሞን ለኣኽዎ ይበሃል ነይረ። እንዳ ጎይና ኢና ንኸይድ ነርና። ካብ ኪዳነ ምሕረት ንኮምቦኒ ኩሉ መዓልቲ ጉያ፣ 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 ጉያ። ሕጂ ተዋጻኒ ኢለ ግምጥል ኢለ ሃዲመ። ጥይት ሓንቲ ኣይተንክፈትንን። ጥይት ካልኣይቲ ተንኪፋትኒ ግን ኣይተሰማዓትንን። ደንጋኻ። ጥይት ሳልሰይቲ ተፋጠ መሬት። ኦይ ኮነ። ኣምቡላንስ መጸ፣ ፖሊስ መጹ፣ ሲዳለ ኸድና። እዛ እግረይ ተሰይራ እያ፣ ኣብ ኣይተገመነን ኣቲና ክልቴና። ንሳቶም ነጻ ገዝኦም ሓዲሮም። ንሳቶም ሰበ ስልጣን እዮም፣ መንግስቲ እዮም። ገዝኦም ሓዲሮም። ደሓር ኣስመራ ሙሉእ ሰሚዓ። ዝከረኒ። ኣስመራ ተገምጢላ፣ እወ፣ ኣምሓራ ንኤርትራውያን ቀቲሎሞም ኢልካ ኣስመራ ብምልእታ። ስፒታለ መጺኦምና ከማን። በቃ፣ ካብኡ ግን ካብ ስፒታለ ቡልጋርያን ሓኪም ነይሩ፣ ንዓይ ኣብዚኣ ሓፂን ኣእትዩለይ፣ ኣብዚኣ ኣትያ፣ ከምዚኣ ገይረ፣ ትራክሽን እዮም ዝብልዎ፣ ከምዚ ጌርካ፣ ኤኒዋይ። ካብኣ ግን መጀመርያ ናታቶም፣ ናይ ኢትዮጵያ ሰበ ስልጣን ስለ ዝነበሩ፣ ስለ ዝተኣሰሩ፣ ሰንበት ዝፀሓፍ ጋዜጣ ነበረ፣ ኢትዮጵያ ዝብሎ ማሞ ውድነህ ዝፅሕፎ። ንሱ እታ ጉዳይ ኣምሓራ ንኤርትራውያን ቀቲሎሞም ትብል ዓይነት ፖለቲካ መልክዕ ስለ ዝወሰደት፣ ወይ እሰሮም ወይ ጋዜጣ ከውፅኣ ኢልዎ። ማሞ ውድነህ እዚ ተርጓማይ ዝነበረ መፅሓፍቲ ድዩ? ተርጓማይ ፀሓፋይ ካይ ነይሩ። ዳይሬክተር ናይ እታ ኢትዮጵያ ትበሃል ጋዜጣ። ተኣሲሮም። ስለዚ ንሕና ሆስፒታል ኣለና። ኣብ ሆስፒታል ከለና፣ ሽማግሌታት ዝሰዱልና። እሶም ተኣሲሮም ኣለዉ። ተዓረቑና ኢሎም። ናይ ወንጀል ናይ ፍትሐ ብሔር እንዲ ዘሎ ክልተ፣ ተዓረቑና ምእንቲ እቲ መቕፃዕቲ ምእንቲ ክጎድለሎም ኢሎም ናብ ስድራና መፂኦም። ኣብ ፊዳል ኢና ዘለና። እታቶም ከዓ ስድራና ከዓ ደቅና ሃለዋቶም ከይፈለጥና ኣይንዕረቕን ኢና ኢሎም፣ ኣይንዛረብን ኢና ኢሎም ስጋዕ ንወፅእ ፀኒሖም። ምስ ወፃና ከዓ ተዓረቑ ኢሎምና፣ ተዘራሪብና እንታይ ኢልና፣ እቲ ናይ ወንጀል ምርመራ፣ እቲ ናይ ወንጀል ንስማዓዮ፣ ኣብ ፍትሐ ብሄርካ ንዘራረብ። ንዘራረብ። ኣቢና ኩላ ደልዮም ኣሳቶም። ኣቢና ኣኩኡ ንየማነ ዮሃንስ ቀኛዝማች መብራህቱ ንጉሰ ብሎ ሕጂ እውን ኣሎ። ኣብ መዘገጃ ቤት ምስ ደጃች ሓረጎት ዝሰርሕ ነይሩ። ብምኽንያት ገይሮም ንዕኡ ይኣስርዎ። ንዕኡ ኣሲሮም ወይ ተዓረቑ ወይ ኣይነውፅኦን ካብ ቤት ማእሰርቲ ይብሉ። ኣሎ ሕጂ ብህይወቱ ኣሎ። ጠይቅካ ክትረኽቦ ትኽእል ኢኻ። ግፍዒ እዩ። እዋ። ቀኛዝማች ንጉሰ መብራህቱ ኣሎ። ወይ ዝመሰለ ምሁር ናይ ቤሩት ዩኒቨርሲቲ ምሁር እዩ። በቃ፣ እዞም ሓሳባይ ከመይ ዝመሰለ ሰብ እዩ። Anyway፣ ተዓሪቕና ፈሪምና ወፂኦም ተቐይሮም ንመቐለ ከይዶም። That's the story። ናተይ ግን ሕክምናይ ፅቡቕ ነገር ዝረኸብክዎ ሽዑ እንታይ እዩ? ስራሕ ስለ ዘይነበርኩ ንዓይ ብስራሕ ዝደለዩኒ ኣሜሪካውያን ነይሮም። Because ቲኬት ካባይ ዝዕድጉ ቱሪዝም ንኬንያ ዝኸዱ ክሳይ ዘብሉ ምሳይ ዝዛረቡ ኣበለ ሰሎሞን ዝተባህለ ሰሎሞን ከም ዝኾነ ኢሎም ምስ ነገርዎም መፂኦም ሽዳለ ተረኣይዎ። ሽዳለ ለካ ቁሩብ ፅሬቱ ተፀቢቑ ዘይሓለወ ክፀንሕ እዩ። እንታይ ይብሉ፣ ስማዕ፣ ኣብዚኣ ንገድፈካን ኢና፣ ፍቓደኛ እንተኾንካ ንዓናይ ኣብ ቃኘው ስቴሽን ኣብቲ ሽዳለ ኢና ክነሓክመካ ኢሉ እምበር፣ ምሳታቶም ዕርክነትና ዘይኮነ ንፋለጥ ኢና፣ ግን ምሳታቶም ናይ መንእሰያት ፍልጠት ነይሩና፣ ብዛዕባ ቪየትናም ኢና ንቋየቕ። እንታይ ትገብሩ ኣለኹም ቪየትናም እናበልና፣ ግን ናህና ዲፈረንስ ቃኘው ስቴሽን ክትኣቱ ነትወካ ፍቓደኛ እንተኾንካ ኢሎም ወሲዶምኒ። 2 ወርሒ ዝያዳ ፀኒሐ ኣብ ቃኘው? ኣብ ቃኘው ስቴሽን። ኣብኦም ኣብኡ ሽዑ ዝበኸኽዎ ብኽያት ኣነሲ ብኽያት ዝተረፈኒ ከማን ኣይተረፈ። Because ናይ ሓቂ ሓደ ኣብ ህይወተይ ካብቲ ድሕሪኡ ደኣ ካልእ እውን ረኺበ እምበር ብዘይ መጠን ሕማም ከቢድ እዩ ነይሩ። ከቢድ። ሓንቲ ነገር ከይገበርካ ከምኡ ጌርካ ኣብ 27 ዓመትካ ከምኡ ጌርካ፣ ቢራ ክሰቲ ኢልካ ዝኣተኻ ኢሎም ካልኣይካ? ካልኣይ ደሓን ሓውዩ እሱ ኸዓ። ቀልጢፉ ዶ ሓውዩ? ቀልጢፉ ሓውዩ። ቃኘው ኣትዩ ኣይኣተወን? ኖ፣ ኖ፣ ኣትዩ ኣብ ክስታይ እዩ። ኣብ ኢተገበነን ወዲኡ። ኣብ ኢተገበነን ወዲኡ። ከምዛ ዝብለካ ዶክተር ይትባረክ ወይ ዜናትካስ ፐርሜሶ እንዳበላ እየን መፂአን ኣሕሊፈን እየ ትብሎ እዩ ኢልዎ። Because ፅቡቅ ከይዱ። ድሓር ከዓ ከም ሰብ ሓያል እዩ። ስለዚ ፀይርዎ። ግን ናይ ዕድል ጉዳይ እውን እዩ። ናይ ዕድል ጉዳይ እዩ። እሞ ኣብ ቀረባ እዩ። ኣብ ቀረባ እዩ። ብሽጉጥ ኢኻ። ሽጉጥ ኢኻ። ኣብ ጥቓ ኮይኑ ተረክ፣ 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 ተረክ ኣቢሉ ስታይ ገይርዎ። ያ። ሽዑ ይሰምዐኒ መጀመርያ ጥይት ሰማዕናዮ። In fact፣ ኣነ ከም ዝመስለኒ፣ መጀመርያ ጥይት ኣብ ኣስመራ ዝተሰምዐ ሽዑ እዩ። ተወሪዩ እንድዩ ሽዑ። ዝከረኒ፣ 27 ዓመት ዶ ትገብር ነርካ ትኸውን? 27። እዋ። እዋ። እዚ፣ ኦኬ፣ ምናልባት እቶም ኣሜሪካውያን ናይ ቃኘው ክወስዱኻ ከለዉ፣ ኣብ ቃኘውሲ ዓበይቲ ሰበ ስልጣናት ናይ መንግስቲ እዮም ዝሕከሙ። ዝኣትውዎ ወረ፣ ዝኣትውዎ ኢትዮጵያውያን፣ ዋ። ኢትዮጵያውያን እዮም ዝኣትውዎ። እቲ ንጉሳዊ ቤተሰብ። ንጉሳዊ ቤተሰብ ገለ እዮም ዝኣትዉ። ነቶም እዩ ነይሩ ዝያዳ። ቃኘው ናህና ከሎስ ዝያዳ እንዳ ንጉስ እንዳ ንጉስ ሃይለ ስላሴ እዮም ነይሮም። ሕጂ ምስቲ ወዲ ጓሎም ንደጊያት ጆርጆ ምዃንካ ተራ ህልዎ ክወስዱኻ? ኖ፣ ኖ። ኣወ፣ ኣነ እዚኣ ክስታይ ኣብ መንጎና ዝነበረ ዝምድና ጥራሕ እዩ። ኣብ መንጎኹምን? ኣብ መንጎኦም ጥራሕ። ኣብ መንጎ እቶም ኣሜሪካውያን? ኣይነበሮምን፣ ኣይፈልጡን ከማን፣ ምስ ስድራይ እውን ኣይተፋሊጦም ኣይፈልጡን እዮም። ፐርሰናል ናይ መንጎና ዝነበረ ዝምድና እዩ። እወ፣ ቅድሚ ክሳይ ናብታ ስድራ ቁሩብ ክንኣትዋ እሞ እታ ካልኣይቲ ማእሰርትኻ ከዓ ክንኣቱ። ኣብታ ስድራ ቁሩብ ንእሽተይ ክዛረብ። ንሰለስቲኹም፣ ንክልቲኦም ኣሕዋትካ እየ ፅቡቅ ገይረ ዝፈልጦም፣ ኣውራን ኤፍሬም መፃወቲ ኩዕሶይ ስለ ዝነበረ ኣብ በረኻ ከዓ ትንራኸብ ነርና ኣብ ገድሊ። ኣለም ከዓ። ሕጂ ናይ ኩሉና ገምጋም ዝመስል ብዙሕ ግዜ ክንዛረብ ከለና ኤፍሬም ሕንሳ ስድደ ስለ ዝኾነ፣ ቁሩብ ኣተዓባብያስ፣ ሓለፋ ነይርዎ ዝብል ስምዒታት ኣለና። እቶም ዕሩኽቲ ንፈልጦ። ከምኡ ድዩ? ኣርባዕተና ምስ መጻና፣ ኣቦና ምስ ሞተ፣ 7 ዓመትና፣ ኣነ 7 ዓመተይ ኣቦና ዝሞተ ሽፍታ ቀቲሎሞ ኣብ መገዲ ደቀምሓረ። እዚ ኣርባዕተና ምስ መጻና፣ ኣብ ኣባሓጎይ ከዓ ሽዑ መን ወልዱ ኣለዉ? ክፍሎም፣ ሕጂ ኣብ ኣሜሪካ ኣሎ። ክፍሎም ይውለድ ኣሎ። ዓባየ ግን ዓባየ ማለት ዕድመ። ዓዘት ከዓ ንእሽተያ 20 ገለን ዓመታት ዘለዋ እያ። ሕጂ ክፍሎም ጽቡቕ ጻባ ስለ ዘይረክብ፣ ክልቲኦም እዮም ናይ ክፍሎምን ኤፍሬምን እዮም ናይ ናይ ዓዘዘት። ናይ ዓዘዘት ጽቡቕ። እንዳጠበው ዓብዮም። እንዳጠበው ዓብዮም። ሕጂ ኤፍሬም እዚኣ ናይ ኤፍሬም ነገር ዝገርመኒ ዘላ ኣብ ህይወተይ ኣነ ሕጂ፣ ንዓይ ይፈርሃኒ ነይሩ። እዚኣ ከምዚኣ ገይራ ትሓመኒ ነገር የለን። እዚኣ ግናይ፣ ግናይ፣ ግናይ ዘላ እስካዕ ሎሚ ትርብሸኒ፣ ኦፍ ኮርስ የለን። ሕጂ ግን ኣይ፣ ኤፍሬም ዝፈርሆ ኤፍሬም ሲ የፍርህ እምበር ኣይፈርህን። እዚኣ በል ቆልዓ ወሊዱ ከይተረፈ ንዓይ የነግረኒ። ኣይነገረካ። ወ፣ ኤፍሬም፣ ፈርሓካ ስለ ዝነበረ፣ ስለምንታይ ፈሪሑኒ ትብል ስቓይ ከም ዘላትካ ፈልጥ እየ። ስቓይ ኣላትካ። ክፈርሓኒ ኣይነበሮን። ዋው። እወ። ከምዚ ስለ ዝፈርሓካ ዝበደልካዮ ኮይኑ ይስምዓካ። ግን ኣይኮነን። ንሕና ንፈልጥ እንዲና፣ ኤፍሬም ሲ፣ ሰባ ሽዑ 124 ከም ብርቂ ነገር እዩ ዝሕሰብ ነይሩ። ነታ 124 እውን ከይተረፈ ትቦ ነርካ፣ ብፍላይ ምስ እምባሴራ ክፀወታ ኣብ ዝጀመረሉ ግዜ ብዙሕ ግዜ ሕዛ ነይሩ ነታ 124። እዋ፣ እዋ። ተሐንቅቆ ከም ዝነበርካ እዩ፣ ግን ንሱ ኣዝዩ ይፈርሓካ። እዋ፣ እዚኣ ተሳቂየካ ከዓ እሳ። እዋ። ኦኬ። ዓዘዘት ግን፣ ዓዘዘት ንዓይ ከዓ ሓፍተያ። እፈልጥ። ጸቢቕና። እፈልጥ። ዓዘዘት ሰሎሙን ኣሎ ኣብዚ፣ ኤፍሬም ኣሎ ኣብዚ፣ ኣለም ከዓ ኣብ ማእከል ኣሎ። ዓዘዘት ንመን ትፈቱ ነይራ? ንኣለም። ኣነን ኤፍሬምን ድምረና ኣርብሓና ፍርቂ ኣለም ኣይትፈተናን እያ። ኣለም ፍሉይ። ኣለም ትፈቱ። ኣነ ግን ምስ ናይ ዓዘት ከምኡ ምዃና እንታይ ይብል መስለካ? ምናልባት ንሳ፣ ኣነ ተባዕታይ፣ እ? ጓል ትደሊ ነይራ ክትኮን ትኽእል እያ። ኣይ? ሕጂ ብኡ ዝያዳ ትኸውን ትኽእል እምበር፣ ኣለም፣ ትፈትዎ ዝነበረት ማለት እያ። እሱ ኸዓ ሜዳኻ ኩሎም ይነግሩኒ ኸዓ ዓዘት፣ ዓዘት፣ ዓዘት እዩ ዝብል። እወ። ኣለም ከዓ ምስ ዓዘት ዝነበሮ ፍቕሪ? እዎ፣ ኩሉ ሰብ እዩ ዝነግረኒ ብዛዕባኡ። ኣለም ዘውፀስ፣ ተዋህዶ ዝበሃል ሰብ ኣሎ ኣብ እንዳ ዜና ረኺብካዮ ትፈልጥ? እወ፣ ረኺበዮ። ኣብ እንዳ ዜና ከይደ፣ ከም ገለ ኢልና ተፋሊጥና፣ ድሓር ወዱ እውን ኣለም ዝበሎ ተራኺብና ኢና። እወ። ዓዘዘት እውን ረኺባቶ ነይራ። እወ። ነቲ ወዲ ባዕለይ ክዕብዮ እንዳሃበኒ ኢላቶ። እወ። ንኣለም እንድዩ ኣውፂእሉ። እወ። ናይ ኣለም ፍቕሪ ኣብኡ ዝረአ፣ ክዕብዮ ዝወድኻ ዘይትበኒ እወ። ኢላቶ። እወ። ሕዘት ናይ ኣለም፣ ኣጉህዋ ናይ ሓቂ። ናይ ኣለም ጓሂ ከቢድ እዩ ነይሩ። ኩለን ኣዴታት ጉህያ እንዴ? እወ። ናይ ኣለም፣ ሓርካ ናይ ኣለም ከም ሰቡ፣ እዚ ወዲ ኤፍሬም ክረኽበኒ ከሎ እንታይ ይብለኒ፣ ሙሉቕ ኢሉና ከይዱ እዩ ዝብል። እወ። ተሰሓይቦም ከለዉ፣ ንሱ ግን በቃ ኣቢሉ ዝኸደ እዩ። ኣለም ናይ ፍሉይ ኣለም ሃበባ ፍሉይ። እዩ ነይርዎ ኣብቲ ገድሊ፣ ፍሉይ። ኣብቲ ክፍሊ ህዝቢ ኣብ ዝነበረሉ ጥቓ ጥቓ ነርና፣ ኣብ ሕሽክብ፣ እወ። ኣጸቢቕና ኢና ንፋለጥ። ንኣለም ዘይፈቱ ሰብ ኣይነበረን። ዝተዋህዱ ሕጂ ወዲ ሃዱ እዩ። ነዊሕ ምስ ብሓንሳብ ገይሮም እዮም እንዳ 51 ከለዉ። ካብ ሓንጎሉ ምውፃእ ስለ ዝኣበዮ ኣስመራ እቱ ምስ በልና ምስ ወለደ ንወዱ ኣለም ኢልዎ። ድሓር መጀመርያ ረኪቡኒ፣ መን ሽሙ ወደይ ትፈልጥ ኢሉኒ። ኣይፈልጥን። ኣለም ጆርጆ ገለ ኢሉ። ኣብታ ናይ ፋሚልያ ፀቢቕና ከይወፃና ናብታ ካልኢት ማእሰርትኻ እንዲ ከኸይድ ደልየ። ደግያት ጆርጆ ንዓይሲ ሼፕ ገይሮምኒ እዮም ኢኻ ትብል። ኣቱም ኢልና ክንዕለሎም ከመይ? ብዛዕባ እታ ናይ ሕልና ተዘራሪብና ኣለና። ካልእ? ንዓኻ ከይትሕሱ እያ። ግን ኣብኡ ሕጂ ናይ እንዳኮታተይ ንስኻትኩም ኣብኡ ቁሩብ ናይ ድሕር ዝኾነ ክሳይ ኣሎ፣ ባህሊ ኣሎ። እንታይ እንዳበልኩ እንታይ እንዳሰማዕኩ ዓብየ ኣነ፣ እቶም ፅንዓተ ገለ እንዳኮታተይ ኣቱም ኣቦይ ኣባሓጎይ ምስሌነ እዮም፣ ጎይታና እዮም ዝብልዎ። ኣቱም ጎይታና ነጁ ኣጎስማ ተዕብዩ በላዕ ጥዑም ፈታሒ ሕሱም እንዳሰማዕኩ ዓብየ ኣነ። እዚኣ ሕጂ ዓለም ትሓመኒ እያ እዚኣ ብለካ። ናይ ድሑራት እያ። ሓደ እኮ እዩ። ሓደ በዚ ሰራየ እዚ ገለ ከምኡ ገይሩ ጠሊቡ። ብኻልእ ግን ኣይ ፅቡቅ ገይሮም፣ ፅቡቅ ገይሮም፣ ፅቡቅ ገይሮም ፀሪሞም ዓብዮኒ። እታ ሓንቲ ንዓኻ ክጥዕመካ ኢልካ ኣይትሓሱ። ከይትሓሱ እያ። እዚኣ ንዓይ ምስቲ ሕልና እውን ተተሓሓዘት እያ። ካልኣይቲ ከዓ ትፍትወኒ፣ እዚኦም ኣርኩዘይ ብዙሓት ፈትዮማ ዘለዉ። እንታይ ኮይኑ መስልካ? መኪና ዝውሩ እዮም። እዚ መኪና ሒዞም ንኸይድ፣ ነኽሩር ንኸይድ። ሕጂ ኣስመራ ኣኽሩር 71 ኪሎ ሜትር ኣቢሉ እዩ ካብ ኣስመራ። ሕጂ ኸይድ ዝውሮም ኸይድ ደቂ ምሓር በፂሕና። ደቂ ምሓረ ሰብ ምስሌነ ስለ ዝኾኑ ብዛዕባ መሬት የዛርቦም ብዙሕ ሰብ። ዘረባ፣ ዘረባ፣ ዘረባ። By the time ሰገነይቲ ዝኣተናሉ ሰዓት ሓሊፉ ኣሎ። ምሳሕ ኮፍ ኢልና ኣብዛ ባቤነ ባህታ ሰገነይቲ። እዞም እንዳ ማርያና ዘለዉ እዮም ነይሮም። ቦጅማት መፂኹም፣ ቀርብና ምሳሕ ተባሂልና፣ ምሳሕ። ኣነ ኣብዚኣ፣ ንሶም ኣብዚኣ። ደሓር ደርሆ መፂኣ። ተትሪኣ ስጋዕ ሕጂ ትረኣየኒ ኣላ፣ እቲ ሕብራ። ሓነነነ ትብል፣ ኣምፃእ ኣቢለ ነዛ ደርሆ ተእትኾ፣ ኢሎም። ሰሎሞን ወደይ። ፀርፊ ኣይኮነን፣ ቀስ ኢልካ ብላዕ ኣይኮነን። ሓቅኻ ኢኻ፣ ደንጒየካ እየ፣ ድኻ እቲ ዓገብ ንሶም ወሲዶሞ። ሓቅኻ ደንጒየካ እየ፣ ጠሚኻ ኣለኻ። ደንጒየካ እየ፣ ጠሚኻ ኣለኻ። ወቲ ዓገብ ንሶም ወሲዶሞ። ግን ፍንፍን ደኣ ኣብሎ ዝወደይ ኢሎም። ነዚ ጥዑም ነገር እዚ ሃርገፍገፍ ኣይትበል። ፍንፍን ደኣ ኣብሎ፣ እንታይ ሃርገፍገፍ? ፍንፍን ደኣ ኣብሎ ኣለካ፣ ክትፍንፍኖ። ሓደ ጥዑም ነገር ፍንፍን ነሱ ደሞ እንታይ ዓይነት ትርጉም ተዋሂቦ ከም ዘሎ። ሕጂ ሓደ ዓርከይ ኣሎ፣ በቃ እዚኣ ዓዲግዋ ይሸጣ እዩ። መን እየን ካብ ደቂ ዓዘዘት ኣይኮና፣ ደቂ ልኡል እየን ክኾና መስለኒ። እስኮላ ጥልያን ዶ መሃራ ነይረን? ዋ። ሕጂ እስኮላ ጥልያን መሃራ ነይረን። እስኮላ ጥልያን ተምሃራ መን መስለካ? ሩት ቁሩብ ኖ። ኣውራ ግን ሳሎሜን ሰናይትን ህንደኬን እንዳ ልኡል እኮ ሽዱሽተ እየን። እወ። ስለዚ እዚአን ሰለስተ እየን፣ ምሕረት ኣይተምሃረትን። እሰን ሰለስተ እየን። ኖ፣ ኖ፣ ይህዋ፣ ጽቡቕ ኣላ። ካብዚ ካራክተር ዝገልጾ ዘለኻ እንዳ ፍንፍን ኣብሎ፣ ሓሶት፣ ንዓኻ ክጥዕመካ ኣይትሓሱ፣ ወዘተረፈ እንድዩ። እቲአን ኣብ ስኮላ ጥልያን ስለ ዝተምሃራ፣ እቲ ናይ ጥልያን ቋንቋ መልቆን ነይሩ። ጣዕሞትና ሃበና ክብላሲ፣ ሚሪንዳ ናህና ኣባ ሃበና፣ ገለ ጥልያን ብጥልያን ይብዛ። ጥልያን፣ ድሓር ደግያት ጀርጆ፣ ክስታይ ተሓጎሱ ብጥልያን ምዝራበን። ካብቲ ባህለን ወፂአን ኢሎም ድዮም። ደቂ ልኡል ጓለይ ከዓ ብሓይሊ ጥልያን። እወ፣ እወ። ብሓይሊ ጥልያን ክትኮና ደሊኽን። ስለዚ ብፅቡቅ መምህር፣ ናይ ስነ ስርዓት፣ ናይ ባህሊ፣ ናይ ገለ መምህር እዮም። ፅቡቅ ሼፕ ገይሮም። ክንወፅእ። ካልእ ግዜ ኣይተኣሲርካ ነርካ። ጠንቂ መእሰሪኻ እንታይ ነይሩ? 75 እንዲ? እታ ቤት ማእሰርቲ እንዲና ክንኣትዋ ደሊና። እወ። መን ይኸሲሱካ? ከመይ ኢልካ ኣብታ ቤት ማእሰርቲ ኣቲኻ? እተን ነዋሕቲ ማእሰርቲ ናተይ ክልተ እየን። እወ። ክልቲኤን ነዋሕቲ እየን። ነዋሕቲ። እታ ሓንቲ እንታይ እያ? ብ75 ከባቢ ኣስመራ ተኸቢባ ከላ። እዚኦም፣ እወ፣ እዚኦም ደርጊ ብዙሕ ሰብ ዝቐትልሉ ዝነበሩ ግዜ፣ እቲ ምሕናቕ ናይ ምሕናቕ ስልኪ። ፒያኖ ዋየር፣ እቲ ድሓር ከኣ ተጀሚሩ ነይሩ፣ በኻ ተኹሲ ከኣ ጀሚሮም ነይሮም እኮ። ሽዑ ሰብ ክቕተል ጀሚሩ። ብዘይታዋት መኻይን ሬሳታት ትኸይድ። ሕጂ ንዑ ሪፖርት ክገብሩ ክልተ ጋዜጠኛታት ካብ ኣዲስ ኣበባ መጺኦም። ሓደ ማሪና ሃተወይ ትብሎ፣ ሓደ ከኣ ሽሙ ጸቢቐ ኣይዝክሮን። መጺኦም፣ መኻይን ሒዞም መጺኦም። ናይ ምንታይ ጋዜጠኛ? ተኻርዮም። ናይ ዋሽንግተን ፖስት። ናይ ዋሽንግተን ፖስት። እዋ። መጺኦም ኣብዚ ስእሉ ጌታቸው ናደው ይሰጎም ስኢሎም ስለ ዘቃልሕዎ። ሓደ ክልተ መኻይን ነይረኖም፣ እዘን ክልተ መኻይን ተኻርዮመን ዝመጹ ክልተ መኻይን፣ ሓንቲ ሬኖ፣ ሓንቲ ኸኣ ላንድ ሮቨር እያ። ኣስመራ ገዲፎመን። ንሕና ኸኣ እቲ ናህና ኣነ ስርሓሉ ትራቨል ኤጀንሲ ወኪል ናይቶም፣ ወኪል ናይ ሄርትስ ኣብ ኣዲስ ኣበባ ዝነበረ ዩናይትድ ቱሪንግ ካምፓኒ ዝብሎ ናቶም እዩ። ስደዱልና ኢሉና ሰዲድና ኣለን። ክልተ ኣውቲስት ጌርና። ነጋስን በላይን፣ በላይ ሃይለማርያምን ነጋስን። እዚኣቶም ኣዲስ ኣበባ ከዱ፣ ክልቲኦም መኻይን ሒዞም ኣብዚ መንደፈራታት ኣከባቢ ሰዒድ ሳልሕ ዝብሎ ነይሩ፣ ሓደ ናይ ጀብሃ ኣስሮም ን21 መዓልቲ። ሓር ይምሕሮም ይኸዱ። ንሕና ንፖሊስ ነጊርና። ብኣ ተዓጽያ እታ ጉዳይ። ድሕሪ ክንደይ ሓደ መዓልቲ መኪናይ እታ 124 ሒዙ ነጋሲ፣ ሓደ ካብቶም ክልቲኦም ኣውቲስቲ፣ ኣብ ኤርፖርት ሒዙ ሓደ ወዲ ገባ ይሪኦ። እታ መኪና ናተይ ቁጽሪ ኸኣ 29441 ተነጊራ ነዞም ዓፋን ብኣ ይረኽቡኒ። ኣብ ናይ መን ከም ምዃና ኣብቲ ባር ገደም ኔርና። ሓደ ቀዳም እዩ። ኣነን ሚካኤል ገዛሂን ፍስሃየ በየነን ንዓይ ሕዙኒ ግቢ ንኸይድ። ሰራኡ መን እዩ ዋና መኪና? ኣነ ንሚካኤልን ንፍስሃየን ሰደሞ። ሕጂ ንዓይ ኣብ ሸላ ኣብዚ ግቢ ኣሲረ ከሉ ምስ ሓተቱ መን ከም ምዃኑ እቲ መኪና ዝውር ነጊረዮም፣ ከምዚ ከምዚ ዝኣመሰለ ብሎም። እንታይ ኮይኑ ዝወደ ገባ ንዑ ምስ ረኣዮ፣ እቲ ከይዶም ከለዉ ንሱን ተኣሲሮም ከለዉ በላይን ነጋስን ምስ ጀብሃ ቁሩብ ጠበንጃ ገለ መለ ሒዙ ክጻወት እዩ። ውዑይ እዩ ነይሩ እቲ ነጋሲ። ድሓር እኳ ገድሊ ኣትዩ፣ ተኽሊኖ እኳ ዝኣተወ ኢሉስ ተሰዊኡ እዩ ከማን ምስ ህዝባዊ ግንባር። ኤኒወይ፣ ንሱ ስለ ዝረኣዮ፣ እዚ ወደ ገባ ሽዑ ስለ ዝረኣዮ፣ እዚ ፈዳይን ኢሉ እዩ እታ ክሲ። እዚ ኣነ ነጊረዮም፣ ነጋሲ ከምዚ ከምዚ እዩ፣ ከምዚ ከምዚ እዩ ኢለ። ነጋሲ ተጸዊዑ፣ ተረጋጊጹ፣ ኣብ ሰሙንና እቲ መርማሪ መርማራይ ጽሒፉ፣ ሓንቲ ነገር ከም ዘይብልና፣ ጽሩያት ከም ምዃንና። ሕጂ ዝርርብ ይኸይድ ነይሩ ኣብ መንጎ ኢትዮጵያን ህዝባዊ ግንባርን። እንታይ ይገብሩ ኣለዉ? 100 ሰባት ተኣሲርና ኢና ዘለና ኣብ ግቢ። ካብ ግቢ ኢንፋክት ንክስታይ ከድና ኢና ንሰምበል። 100 ሰባት ብነጻ ወጺና። ሕጂ ካብታ ዝተኣሰርካያ ኢኻ ትወጽእ፣ ፋይልካ ክትወስድ። ምስ መጻና እቲ መርማሪ የርእየኒ፣ እና ሰሎሞን እኔ ጋር እንዳትጣላ፣ ይኸው ከአንድ ሳምንት በኋላ፣ ይኸው እንታይ ትብል ንጌታቸው ናደው፣ ሰሎሞን ኣብርሃን ነጋስን ሓንቲ ነገር የብሎም ኢልዎም። ድሕሪ ሰሙን ንሱ እንታይ ጽሒፉ? ብቀጠልያ ጽሑፍ ዝከረኒ ይብል። ካብ ሽዑ መዓልቲ ሓረቆ ዝገርመካ እዩ። ብቀጠልያ ገይሩ ይጽንሑ። ገይሩ፣ እወ፣ ጉዳዩ ኣይቼዋለሁ፣ ይቆይ እዩ። 7 ወርሒ። እዚ እዩ ናይ ደርግ ናይ ማእሰር፣ ናይ እግረይ ከይኣኽለኒ ሲ ናይ እንደገና ኣሲሮማ። ካልኣይቲ ማእሰርቲ ነይራትካ ድያ? ኣይ፣ እዚኣ ግናይ። እዚኣ ግናይ። ካልኣይቲ? ግናይ፣ ኖ፣ ኣብ ቶርቸር፣ ኣብ ፖሊስ፣ ኣብዚ እዚ ካልኣይ መደበር ፖሊስ። ኣጂብ? ኖ፣ ኖ፣ እቲ ካልኣይ መደበር ፖሊስ። ኣብኡሲ ኣሲሮም እንዲዮም ዝኽትክቱና። ኣሲሮም ገሮም ዝኽትክቱና። ኣብዚኣ ተሰር ዕንጨይቲ እትብልካ ኣብዚ። እግርኻ እዮም ክትክት ዘብሉኻ ብኩርማጅ። ብኩርማጅ። ካልቸ ኣሎ ኣፍካ። ክትኪ ተብሉኻ። ክትዛረብ እንድሕር ኮንካ ኢኻ ትብል። እዛ ቋንቋኻ እዚኣ ተውፂኻያ ተኸፊትካ ኣለኻ ማለት እዩ። እዚኣ ተውፂኻያ ካብ ፀጉሪ ርእስኻ ስጋዕ ፅፍሪ እግርኻ ዘሎ ኩሉ ኢኻ ትኽፈት። ካልኣይ ውግእ ዓለም መን ጀሚርዎ እንተኢሎምኻ ኣነ እዩ። Really? እወ። እወ። ንኬኔዲ መን ቀቲልዎ? ኣነ ኢኻ ትብል። ትውንጅል ነብስኻ። እወ። ክትወፅእ ምእንቲ ክትመሓር ካብዚኣ። ኣነ ግን ዕድለኛ ኮይነ ጸሎት ናይ ኣደይ፣ ናይ ዓባየይ፣ ናይ መድሃኒ ኣለም፣ ናይ ኩሉ። I fainted. ፌንት ኮንካ። እወ፣ እንታይ ኢለን ሽዑ? ኣየ ሻዕብያ ዲስፕሊን ኢለን። ዋነ እንተ ዝውፅኣ ነይረን እዚኣ፣ እዚ እምዳድ ክነድድ ከሎ ቃኘው ስቴሽን፣ ባዶ 6 ምስ ኣለም ኮና በዓል ንሕና ኣለናዮ። ዝኩሉስ መሳርያ ክነድድ። ንኣፍሮም ነጊረዮ እዚኣ ቅድሚ ምማቱ መቸም ጉህዮ ዘለኹ ናይ ኣፍሮም። እምበር ኣለናያ ሳ። እንዳ ደርሆ ነይርና ሽዑ። እዋ፣ ሪኹሞ ዶ? ቧ። እዚኣ ኣለም እንታይ ኢሎኒ ኣሎ ኣለም? እንታይ ኢሎኒ ኣሎ ኣለም መፂኡ፣ ኩሉ መዓልቲ እዩ ዝመፃኒ ኣለም። ኣብታ ኦፊሶብያ እዚ መፂኡ ክንዲ ዝደልየ፣ ርሳስ ደልየ ይብለኒ። ወርሒ ወርሒ ከዓ ክንዲ ይኸፍል? 60 ብር እየ ዝኸፍል ነይረ ንወርሒ። ሕጂ ፌንት ምስ ገበርኩ፣ ፌንት ስለ ዘየውፃእክዎ እዚኣ፣ እንታይ ደኣ ጌርካ ኢሎኒ። ኣባል እየ ጥራሕ። ካልእ ኸ ዋላ ሓንቲ። እንታይ ጌርካ? እንታይ ኸ ጌርካ? እወ፣ እኸፍል ነይረ ወርሒ ወርሒ። ክንደይ ትኸፍል ነይርካ? 60 ብር። ካልእ ኸ? እንዴ 60 ብር? እወ። ካልእ ኸ? ዋላ ሓንቲ። ሕጂ ኣብቲ ፍርዲ ምስ በፅሑ፣ እዚ ነገር ዝገበረ ከምዚ ኣነ ዝገበርክዎ ሸውዓተ ሰባት ዝተለፋለፉ ተረሺኖም። እቶም ወዲበ ዝበሉ 2 ዓመት፣ ብ5 ዓመት፣ ንሕና 2 ዓመት ወሲድና። ተፈሪድኩም። ፈሪድና ወፂና። እታ ናተይ ጠቐመትኒ ግን እዛ ዝብለካ እዛ ፌንት ምግባር እያ። እምበር ተዝላፋለፍ ነይረ፣ እቲኣ ትወፅእ ነይራ፣ ካላት ተረሺና ነይረ። ሕጂ እሞ ሕጂ ኣባል ነይረ ከፊለ ጥራሕ ምስ በልኩም፣ እሞ ሕጂ ንእናት ሃገርካ ኢትዮጵያ ይቕረታ ክትሓትት ቁሩብ ዲኻ ኢሎኒ። ቁሩብን ፈረቓን እውን እስከ ኣባል ቸክ፣ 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 ቸክ። 2 ዓመት። 2 ዓመትን 2 ወርሕን ወዲአ። That's my second terrible story of prisons and ካርሴልን ሰምበልን ግብን። ያ። ዋ፣ ሪላክስ ክንከውን። ኣነ ቀንዲ ዝዓደምኩኻ ብሓደ ኣዝዩ ንዓይን ንዓኻን ዘቀራርብ ጉዳይ እዩ። ኣነ ፍቕሪ ናይ ኣዕዋፍ ኣለኒ። ኣዕዋፍ ፈትየ። ኣዕዋፍ ፈትየ። ቅድም ግን ኣዕዋፍ እየ ዝጸልእ ነይረ። ምናልባት ንኻልኣይ ግዜ ንሳልሳይ ግዜ ዝዛረበላ ከይህሉ እንዳተሰከፍኩ እየ። ኣዕዋፍ ቆልዓ ከለኹ ቁፅሪ ዘይብለን ጨራሩ ወዲየ ብመንቲ ገይረ። እዋ። ሕጂ ክዝክሮ ከለኹ መቸም ቆልዓ ስለ ዝነበርኩ ኣይዝከረንን እዩ። ሕጂ ክዝክሮ ከለኹ ግን ብጣዕሚ፣ ብጣዕሚ፣ ብጣዕሚ ሓዘን ዝስማዓኒ ኣብ ውሽጠይ። ፍቕሪ ናይ ጨራሩ በዚ ዕለት እዚ እዩ ኣትዩኒ ኣብ ነብሰይ ኣይብልን እየ፣ ግን ክኽሕሰን ስለ ዝደለኹ ይመስለኒ ጨራሩ ምስኣል ፈቱ። ሕብረን ክርእየን ከለኹ ገለ ገለ መዝሙረን ክሰምዕ ከለኹ፣ ኣብ ሜጋዚን ክርእየን ከለኹ፣ ሕጂ ሓደ ካብቶም ብዛዕባ ጨራሩ ዝግደሱ፣ ንጨራሩ ወፍሪ ዝገብሩ ከይተረፈ፣ መኪናኻ ሒዝካ በረኻታት እንዳኸድካ ዝተፈላለየ ዓይነት ጨራሩ ኣብ ኤርትራ ኣዕዋፍ ክብል እየ እንዳሰኣልካ፣ ንዓኻ ጥራይ ዘይኮነ ንዓለም እውን ንኤርትራ ከተላልያ ብዙሕ ጻዕሪ ተካይድ ኢኻ እፈልጥ። እዚ ናይ በዓል ጭራሩ ክስታይ ከዓኒ ኣብዚ ናይ ኤኮ ቱሪዝም ኢንዳስትሪ ሕጂ ኣብ ዓለም ኣዝዩ ፕሮፊታብል እዩ፣ መክሰብ ዘለዎ እዩ፣ ባህሊ እውን እዩ። ኣድላይ ኸ እዩ። ኣድላይ ከዓ እዩ። ምስ ኮንሰርቬሽን። ምስ ኮንሰርቬሽን ምስኡ ሓዊስካ ምዕቃብ እዩ ኣድላይ፣ ብጣዕሚ ኣዝዩ ኣድላይ እዩ። እቲ ርእስና ብዛዕባ እዚ ካብ ኮነ፣ ብዛዕባ ኣዕዋፍ ብፍቕሪ ዝደረፈ ናፍቖተን ዝፈጥራሉ ባህታ፣ ምስጋመን ምስባኸን ዝደረፈ ብዙሓት እንዲዮም ደሪፎም ብዛዕባ ኣዕዋፍ። ሰራይር ሳዋ ኣለዎ ኣብ ብዳውየት። ግን ናይ በረኸት ኣላ ትዝክራ ዶ? ከመይ ረኺብካያ ንሳ? ኦ፣ እዚኣ ከዓ መን ስድለ ይመለክ ኣብቶም ደገፍተይ ንዓይ ብሩኖ ስድለ ይብሎሞ ከለኹ ተሓጎስ ኮተ ትርኢ። ተኻይን ስኳር።